ዝገርመኩምሲ፣ ምርዳእ ካብ ፍልጠት ዝዓመቐ እዩ። እቶም ዝፈልጡኻ ብዙሓት ሰባት ኣለዉ። እቶም ዝርድኡልካ ግን ብጣዕሚ ውሑዳት እዮም። ሎማዓንቲ ብዛዕባ ጥዕና ወይ ናይ ሕክምና እንድየ ክዛረበኩም ደልየ። ቅድሚ ናብኡ ምእታወይ ግን፣ ኣገዳሲ ክልተ ሰለስተ ዝበልኩወን ክነግረኩም ዝደለኹ። ኣካውንቲ መብዛሕትና ሰብ ዝጽግመና፣ ኣብ ማለት ኣብዞም ኣዕሩኽተይ ገለታት ዝሪኦ፣ ናይ ኣካውንቲ ናይ ገንዘብ እንድሕር ክንከፍት ደሊና ሓደስቲ ንኾንና ማለት እዩ። ኣብ ዝኾነ ላቦን ኮይንና መሪጽና ክንከፍት ንኽእል ኢና ማለት እዩ። ገንዘብ የብልካን ወይ ሰራሕን ኢኻ ገለታት ኢሎም ክነጽጉኹም ኣይክእሉን እዮም። ኣብ ዝሓሰረ ሪኢኹም ወይ ከመይ ከመይ ወይ እቲ ወረቐት ክትፍርሞ እንከለኹም መጀመርያ፣ እንታይ ይብል ኣሎ እቲ ወረቐት ተረዲእኹም ፈርሞ። ገሊኦም ኣለዉ ወርሓዊ 25 እንዲዮም 10፣ 30 ገለ ምስ ዘየድሊ ነገራት ንዖም ዘየድልዮም ይፍርሙ እሞ ሽዑ ወርሓዊ ክወስድሎም ምስ ጀመሩ ንምንታይ ዝወስድሎምለይ፣ ንምንታይ ከም ዝገረሙለይ ገለታት ይብሉ ማለት እዩ። ስለ ዘይተረድኦም ክፍርሞ እንከለዉ ወይ እንድሕሪ ፍራንስ ዘይርድአኩም እቲ ቋንቋ ኮይኑ ብዝናብ ዝርድኦ ዓርክኹም ዲኹም ወይ በቶም ዝርድኦም ሰባት ገርኩም ክትከፍትዎ ትክእሉ ኣለኩም ማለት እዩ። ወረቐት ዘድልየኩም ከኣ ናይ ገዛ ክራይ ትኸፍልሉ፣ ናይ ማይ፣ ናይ ኤሌክትሪክ ወይ ናይ ዝተፈላለዩ ናይ ገዛ፣ እቲ ገዛ ከም ዘለኹምን ዝነግርን ናይቲ መንቀሳቐሲ ናይቲ ዓዲ ወረቐት ተዋህብኩም ንሰን ጥራይ ክልቲአን ጌርኩም ናይ ኣካውንቲ፣ ናይ ገንዘብ ክትከፍቱ ትኽእሉ ኢኹም ማለት እዩ። ሶ እንድሕሪ ገዛ ተዘይብልኩም ኣብ ዝኾነ ወይ ምስ ኣዕሩኽትኩም ወይ ብተፈላለዩ ነገር እንድሕሪ ትድቅሱ ኮንኩም እዚ ናይ ኣብ እንዳ ሜሪ ከድኩም ኣብ ዝኾነ ቦታ እንዳ ሜሪ ድዩ ወይ ዝተፈላለዩ ቦታ ኣሎ ናብ ዝኾነ ዓዲ ሕጂ ኣድረስ ተውፀሉ ኣድረስ ከወረቓቕትኻ ናብኡ ዝመፀካ እቲ ናይ ጁስቲፊካቲቭ ንሶም ሂቦም ብገርኩም ኣካውንት ናትኩም ክትከፍቱ ትኽእሉ ኢኹም ማለት እዩ። እዚ ናይ ኮንት ጁዋን ዝብል ዘሎ ናይ ኮንት ጁዋን ናይ ሳልሳይ ማለት ሰብ ሓዳር እንድሕር ብዚ ዓዲ መብዛሕትኦም እንታይ እዮም ዝገብሩ? ሰብ ሓዳር እንድሕር ኮይኖም ኣብዞም ጸዓዱ ብፍላይ ማለት እዩ። ሳልሳይ ኣካውንት ይኸፍቱ። እቲ ሳልሳይ ኣካውንት ክልቲኦም ኣብ በብቴሌፎኖም ድዩ ኣብ ክልቲኦም ኣሎ ማለት እዩ። ክልቲኦም ይቆጻጸርዎ። ነደቆም ዘውጽሉ ወይ ንተፈላለየ ነገር ናይ መግቢ ድዩ ናይ ክዳውንቲ ድዩ ናይ መጓዓዚ ድዩ ናይ ዝኾነ ነገር መንቀሳቐሲ ገለታት ይገብርዎ ማለት እዩ። እቲ ሳልሳይ ኣካውንቶም ኣበይ እቲ ገንዘብ ኣብዚ መዓልታዊ ዘጥፍኦ ነገራት በቲ ሳልሳይ ኣካውንት ገይሮም ይቆጻጸርዎ። እንድሕር ሳልሳይ ኣይደሊኹም ግድን ከኣ ኣብ ሰብ ሓዳር ዘይኮነስ ወላ ጀምዓ ኮንካ ከማን ክትወጽእ ትኽእል ኢኻ። ብዙሓት ሰባት ኮንካ ኣብዚ ናይ ማሕበር ድዩ ናይ ዝኾነ ነገር ኣብ ላቦን ከይድካ፣ ኣብ ዝኾነ ላቦን ከይድካ ኮንት ጁዋንት እንድሕር ኢልካዮም ወረቓቕቲ ኣሎ ዝምላእ ናቱ ፍልይ ዝበለ ንሱ መሊእኹም ከተውጽኡ ትኽእሉ ኢኹም። ወላ ኣዕሩኽ እንድሕር ኮንኩም ወይ ሰብ ሓዳር እንድሕር ኮንኩም ከምዚ ክትገብሩ ትኽእሉ ኢኹም፣ ዘይትፈልጥዎ ሰባት እንድሕር ሃሊኹም ማለት እዩ። እንድሕሪ ኣብ ፍራንስ ዓዲ እንድሕር ቀይርኩም መቸም እቲ ኣድሚኒስትሬሽን ናይዚ ዓዲ ትስሕትዎ ይብልኒ እዩ። ክድንጉ መዓት እዩ። ገዛ ክትቅይሩ እንከለኹም ቅይር ምስ ኣበልኩም ቀልጢፍኩም ክትነግርዎም ክትክእሉ ኣለኩም። ንኣብነት ወረቐትኩም እንድሕሪ ክወድቅ ቀሪቡ እንድሕሪ ሽዑ ክትሐድስዎ ደሊኹም ገዛ ቀይርካ ከም ዘለኻ ጥራይ ንክቕይሩልካ ብውሕድ 3 ወርሒ 4 ወርሒ እዮም ዝገብሩ ማለት እዩ። ወረቐትኩም እንድሕሪ ሽዑ ወዲቑ ሃልዩ ገዛ ቀይሮም ክሳብ ወረቐትኩም ዝሐድሱልኩም ዳርጋ ናብ ዓመታት ይኸይድ ኣሎ እቲ ግዜ ማለት እዩ። ማለት ተበዚሑ ማለት እዩ። ክሳብ 3 4 ወርሒ እቲ ገዛ ቀይሩልካዮም ካብኡ ወረቐት ክትሓድስ እንከለኻ ከዓኒ ኣብ መስርሕ ኣሎ እናበሉ 2 ወርሒ 3 ወርሒ 4 ወርሒ ይኸዱ። ሶ እንድሕሪ ገዛ ቀይርኩም ቀልጢፍኩም ናቱ ዘድሊ ነገራት ክትነግሮም ክትክእሉ ኣለኩም። ናብ ካፍ መሳሊ ድዩ እንዳ ሜሪ ናይ ፕሬፌክቸር ናብቲ ገዳሲ ዝኾነ ቀልጢፍና ክንነግሮም ግድን ኣገዳሲ እዩ ነዚ ዓዲ ማለት እዩ። ምኽንያቱ ጎሰስ ስለ ዝኾነ እቲ ናይ ወረቓቕቲ ነገር ስለ ዝሓደራኹም ኣብዚ ኣይትረስዑ ማለት እዩ። ደሓር ክብለኩም ከተዓሰኩም ስለ ዝኽእል። ናብ ሕክምና እቲ ኣጋጣሚ ካሊእ ኣዳልየልኩም ነይረስ ግን ኣገዳሲ ኣይኮነን ደኣ እምበር እቲ ቀንዲ ኢመርጀንሲ ወይ ዝኾነ ናይ ሕማም ወይ ዝኾነ ሓደጋ ባእሲ ድዩ ዝኾነ ነገር እንድሕሪ ኢመርጀንሲ ደሊኹም ናይዚ ዓዲ ናይ ፍራንስ እዚ 15 ናይ ሕክምና፣ 17 ከዓ ናይ ፖሊስ፣ 18 ናይ ፖምፔ ማለት እዩ። እዚኦም መጥፋእቲ ሓዊ ፖምፔ 18 እዮም። ፖሊስ ከዓ ናይ ፖሊስ ስራሕ ስሕትዎ ይብልኒ። 15 ከዓ ዝኾነ ነገር እንድሕሪ ናይ ሕክምና መሳሊ ኢመርጀንሲ ኣልዩኩም 15 ክትድውሉ ትኽእሉ ኢኹም ማለት እዩ። ከምዚ ክብለኩም ዝጸናሕኩ 15 ሲኤም እዩ። እዚኦም ከዓ ናይ ፖምፔ መጥፋእቲ ሓዊ። እንድሕሪ ካብ ኣውሮጳ ጌሽካ መጺኻ ወይ ካብ ካሊእ ናብዚ ጌሽኩም እንድሕሪ መጺኹም ኣብ 112 ደዊልኩም በቲ ዝመረጽኩሞ ቋንቋ ገርኩም ክትረዳድኡ ትኽእሉ ኢኹም ማለት እዩ። ሕጂ ንኣብነት እንድሕሪ ናብ ፍራንስ መጺኹም ብፍራንስ ዘይኮኑ ዝረዳድእኹም ካብዚ ኢና መጺና እንድሕር ኢልኩሞም ብደች ገሮም ሕጂ ካብ ደች ካብ ኣልማን እንድሕር መጺኹም ብደች ገሮም ክረዳድእኹም ይኽእሉ እዮም በቲ ናትኩም ቋንቋ ማለት እዩ። ዝኾነ ኢመርጀንሲ እንድሕር ናብ ዓድና ጌሽኩም መጺኹም ከምኡ ሕማም ዳ የጓንፍኩም እምበር 115 ፈሊጥኩም ጽንሑ። ሕማቕ ኣሎ ጽቡቕ ኣሎ። እዚ 114 ዝብል ዘሎ ንጸማማዲ ማለት እዩ። እዚ ናይ ጸማማት ክድውሉ ዘይኮነስ ወይ ደዊሎም ቪድዮ ከፊቶም ብናይ ጸማማት ምልክት ገሮም እቲ ዘሎ ነገራት ይነግርዎም። እንተዘይኮይኑ ከዓ ብSMS ቅልል ዝበለ ነገር እዩ። መሳጅ ሪኢኹሎም ማለት እዩ። መሳጅ ፅሒፎም ከምዚ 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 ጓኒፉ ኣሎ ኢሎም መሳጅ ገይሮም፣ ኢመርጀንሲ ከዓኒ ንዑ ተረዲኦም፣ ምስ ዘለዎም ፀገም ኣብ ኩነታት የእትዮም ቀልጢፎም ይረድእዎም ማለት እዩ። ሶ ስለዚ እቲ ቁፅሪ፣ እቶም ኣብ ፍራንስ ዘለና እቲ 112 ንሓዞ፣ እቶም ኣብ ፍራንስ ዘለና ከዓኒ እቲ ዘድልየና ቁፅሪ ክንሕዞ፣ ሕማቕ ኣሎ ፅቡቕ ኣሎ ፅቡቕ እዩ ማለት እዩ። እንድሕር ኣብዚ ዓዲ ትሰርሕ ኮንካ ወይ ከዓ ኣብዚ ዓዲ መፂእካ ጋሻ ኮንካ ልዕሊ 3 ወርሒ እንድሕር ኮፍ ኢልካ ሕክምና ብጥርሑ ክሕክሙኻ ይኽእሉ እዮም ማለት እዩ። ሕጂ ደሓር እንዳሰራሕካ ምስ ከድካ ወርሓዊ ትኸፍሎ ናይ ሕክምና ኣሎ። ወርሓዊ 6 ድዩ 7 ኣሎ እትኸፍሎ። እቲ ዝሓሰረ ባዕልኻ ርኢኻ፣ ብዙሕ ናይ ትካላት ናይ ሕክምና እዩ ዘሎ። እቲ ዝሓሰረ ርኢኻ ትኸፍል ማለት እዩ። እቲ ንኣብነት ዘይተከፊልካ ግን ሕክምና ምስ ከድካ፣ ሕጂ ሃንደበት ከቢድ ሕማም እንድሕር ሓሚምካ ሕክምና ምስ ከድካ 3 ለይቲ ሓዲርካ ኣብ ሆስፒታል 3000 ክብሉኻ ይኽእሉ እዮም ማለት እዩ። እቲ ወርሓዊ ተዘይከፊልካ፣ ወርሓዊ ትኸፍል ተዘይፀኒሕኩም፣ ኣነ ሃንደበት ሕማም ተዘጋጢሙኩም ከቢድ ሕማም ወይ ንሶም ዝከናኸኑኻ ዘለዉ እቲ ሜዲካሞ ከኒና ዝብሉኻ ዘሎ ኩሉ ንፀባፂቦም ክንደይ ሽሓት እዮም ክፈል ዝብሉኻ። ምኽንያቱ ትኸፍል ስለ ዘይነበርካ፣ ናይ ሕክምና ስለ ዘይነበረካ ማለት እዩ። እቲ ናይ ሕክምናኻ እቲ ናይ መንግስቲ እኹል ኣይኮነን። እቲ ንስኻ ወርሓዊ ክትከፍል ኣለካ፣ 7 ቅርሺ ድዩ ገለ እዩ። እንድሕር ናይ ዳቢስታ ናይ ዓይኒ ፀገም ሃልይካ እሱ ካሊእ እዩ። እሱ ምስ ካሊእ ስለ ዝኾነ ግን ሲምፕል ናይ ጥዕናኻ ጥራይ ክትከናኸን፣ ከምዚ ሕማም ከይመፀካ ገለ እንድሕር ደሊኻ ግን ቁሩብ ገንዘብ ትኸፍሎ ኣሎ ማለት እዩ። እንድሕር ትሰርሕ ኮንካ ናይ ስራሕኻ እዮም፣ ስራሕኻ ባዕሎም ይኸፍሉልካ። ዘይትሰርሕ ተኾንካ ከዓኒ ኣንሹራንስ ናይ ጥዕናኻ ትኸፍሎ ነገር ኣሎ ማለት እዩ። ሕማቕ ኣሎ ፅቡቕ ኣሎ፣ ከምኡ ክትከፍሉ ኣለኩም። እንድሕር ዘይትኸፍሉ ኮንኩም ሕማቕ ነገር እንድሕር ኣጋጢሙኩም፣ ከምኡ ዘጋጠሞም ስለ ዘሎ እየ ዝደጋግመልኩም ዘለኹ። ምኽንያቱ እንድሕር እቲ ወረቐት ምስ ሓዝካ ማለት እዩ፣ እንድሕር ሓሚምካ እቲ ዝሓመምካሉ 26 ሳንቲም ክፈል እንድሕር ኢሎምኻ፣ 17 እቲ ናይ ኣንሹራንስ ማላዲ ከምኡ ክስታይ ይገብረልካ ይብኻ፣ 17.50 ማለት እዩ። ቅርሺ ካብ ጅባኻ ትኸፍል፣ ከምኡ ክስታይ ኣይኮነን። እቲ 8 ከዓኒ ናይ ኮምፕሊመንተር ሳንተ ይኸፍሉልካ ማለት እዩ። እቲ ናይ ወርሓዊ ትኸፍሎ ነገር ስለ ዘለካ ወይ እቲ ናይ ካርት ቪታል ናትካስ እኹል ኣይኮነን። እቲ ናይ ካርት ቪታል ሕጂ ወይ እቲ ሲምፕል ወረቐት ዝብኻ ስራሕ ተዘየልይካ ወይ ከምዚ ዶማንድ ዳዚል ሓታቲ ዕቑባ እንድሕር ኮንካ ኣብዚ ዓዲ ኢኹም ብናቶም ብናይ CPAM ክኸፍለልካ ዝኽእል ማለት እዩ። ሶ እቲ ናይ ሕክምናኹም ወርሓዊ ትኸፍልሉ መሪፅኩም ክህልወኩም ክኽእል ኣለዎ፣ ኣገዳሲ እዩ ማለት እዩ። ካሊእ ናይ ሜዲሳ ክንሕዝ ኣለና። ኣብዚ ዓዲ ዶክተር ናህና ናይ ውልቅና ሒዝና ኣና እንታይ ይጠቕመና? ስራሕ እንድሕሪ ንሰርሕ ኣሊና፣ ስራሕ እንዳሰራሕና እንድሕሪ ሕማም ኣጋጢምና እቲ ስራሕና ዝፅሕፈልና ንሱ እዩ። ጁስቲፊካቲቭ ናይ ንስራሕና ነቲ ኣስራሒና ንኽንቦ ሓሚምና ከም ዝነበርና ምስክር ዝህበና ንሱ እዩ ማለት እዩ። ንኣብነት 3 መዓልቲ እንድሕር ሓሚምካ ኣይትኸፍልን ኢኻ፣ ኣይትኽፈልን ኢኻ ኣብቲ ናይ ብናይ ሕክምና። እንድሕሪ ካብ 3 መዓልቲ ንላዕሊ ሰሙን፣ 2 ሰሙን፣ 3 ሰሙን፣ ዓመት፣ 2 ዓመት ዝገብርሎ ማለት እዩ። ናይ ሕማም ጥራይ 80% ካብ ስርሖም እናወሰዱ ዝብሉ ገሊኦም ኣለዉ ከዓ ክገሹ ነቶም ደጓትር ወይ ነቶም ሜዲሳ ናቶም ብልምምድ ከም ዝመሓዝቶም ወይ ይለማመዱ እሞ ዘይሓመሙ ሓሚምና ኢሎሞም እሶም ከዓ ወረቐት ፅሕፍሎም፣ ብሕጊ የፍቅደሎም እንድዩ ወረቐት ፅሕፍሎም። ሽዑ 80% ሓሚምና ኣለና ኢሎም ብስርሖም ብሕማሞም እንዳተፈለጡ 80% ከዓ ካብ ስራሕ እንዳወሰዱ ዝነብሩ። ንሕና ኣነ ዝብለኩም ዘለኹ ግን እንድሕሪ ናይ ብሓቂ ሓሚምኩም፣ ሕማምኩም፣ ካብ ሓሚምኩም እንዳሓመምኩም ትሰርሑ 80% ናይ ሕክምና እንዳወሰድኩም ሕማምኩም ጥዒርኩም ሓዊኹም ቀሲልኩም ናብ ስራሕኩም ንኽትምለሱ ናትኩም ዶክተር ክትሕዙ ኣለኩም ማለት እዩ። ዝፅሕፈልኩም ከዓ ኣብ ሕክምና ኣብ ሆስፒታል ዘይኮነ ኣብቲ ናትኩም ሜዲሳ ምስ ሓዝኩሞ ንሱ እዩ ዝፅሕፈልኩም እቲ ወረቐት። ስለዚ ናህና ሜዲሳ ሕጂ መብዛሕትና ኤርትራውያን ከምዚ ወዲ ከምዚ ኣይንግደሰሉን። ምስ ወረደና ኣብ ነብስና ምስ መፀ ኢና ንግደሰሉ ናብቲ ናብቲ ንብል እምበር ብዙሕ ነገር ከይሓልፈና ብርግፅ። ስለዚ ናትኩም ኣይክፈልን እዩ። ኣብ ኢንተርነት ኣቲኹም ክትረኽቦም ትኽእሉ ኢኹም። ኣብዚ ዶክተር ሊብ ኢልኩም ኣቲኹም ካሊእ መዓልቲ ክሪአኩም እየ እንድሕሪ ምናልባት ዘይትፈልጥዎ ሰባት እንድሕር ኣለኹም። ዶክተር ሊብ ኣቲኹም ሰለስተ ኣርባዕተ ሰባት እንድሕሪ ነፂጎምኹም ስሞም ቴሌፎኖም መዝጊብኩም ናብዚ ናይ CPAM ከይድኩም እቲ ወረቐት ክትቦም ትኽእሉ ኢኹም ማለት እዩ። ሽዑ እሶም ባዕሎም ናትካ ዶክተር ክገብሩልካ ይኽእሉ እዮም። ክነፅጉኹም ኣይክእሉን እዮም። ምናልባት በዚሖም ኣሎ ገለታት ዕግርግር ክብሉ ይኽእሉ እንድዮም፣ ግን ኣይትስእኑን ኢኹም ወላ ሓንቲ፣ ኖርማል ነገር ተገዲስኩም ዶ ማለት እዩ። ሎማዓንቲ ብዚ ከዓ ዝቕፅል ዘሎ ቁሩብቲ ናይ ሕክምና ኣገዳሲ ኣገዳሲ ዝብሎ ቀፂለ ናብ ካሊእ ኣገዳሲ ክረድአኩም ወይ ገለ ሕርኽርኽ ዝበለኩም ኣብ ኮመንቲ ክትሓቱኒ ትኽእሉ ኢኹም። ሰላም ቅነ፣ ሰላም መዓልቲ ይግበረልኩም። ባይ ባይ።